ሰላም ንዓኹም ይኹን ክቡራን ክቡራትን ስድራ ቤት ናይዛ ዩቲዩብ ቻናል። ናይ ሰዓት እዚ ህውፃት ሓፀርትን ሓበሬታታትን ሒዘልኩም ቀሪበ ኣለኹ። ክሳብ መወዳእታ ምሳና ጽንሑ። ብዙሓት ሓፀርትን ህውፃት እዋናዊ ሓበሬታታትን ኣብ ዝተፈላለዩ ሰዓታት ኣብ ዩቲዩብ ክወፁ ከለዉ ቅድሚ ኩሉ ንዓኹም ናይ ኖቲፊኬሽን መልእኽቲ ምእንቲ ክበጽሐኩም ዜናታት ብቕልጡፍ ክትከታተሉን ነዛ ዩቲዩብ ቻናል ሰብስክራይብ ምግባር ናይ ደወል ምልክት ምጥዋቕ ኣይትረስዑ። ናብቲ ህጹጽ ሓበሬታ ክንሰግር። ቀዳማይ ሚኒስተር እስራኤል ቤንያሚን ኔታንያሁ እዚ ኲናት ምስ ተወደአ ናይ ቀይሕ ባሕሪ ባብኤል መንደብ ይኹን ናይ ኢራን ሆርሙዝ ሰርጥ ካብዚ ንደሓር ጥቕሚ ኣይክህልዎን እዩ ኢሎም ተዛሪቦም። ሓድሽ ነገር ተሓሲቡ ኣሎ ኢሎም እዮም ዝተዛረቡ። ዘረብኦም ኣብ ማሕበራዊ መራኸቢ ብዙሃን መዛረቢ ኮይኑ ኣሎ። ብኻሊእ ወገን ድማ ቀዳማይ ሚኒስተር እስራኤል ቤንያሚን ኔታንያሁ ፕሬዚዳንት ኣሜሪካ ዶናልድ ትራምፕ ኣብ ከቢድ ፈተና ጸቕጥን ምእታዎም ተገሊጹ። እቲ ኲናት ካብቲ ዝሓሰብዎ ግዜ ንላዕሊ ምንውሑ ስዒቡ ኔታንያሁ ብተቓውሞታት ከቢድ ጸቕጢ ይግበረሎም ከም ዘሎ ተገሊጹ። ብኻሊእ ወገን ድማ ፕሬዚዳንት ኣሜሪካ ኣብ ውሽጣዊ ፖለቲካ ብርቱዕ ይንቀፉ ኣለዉ። ስለዚ ክልቲኦም መራሕቲ ዝኣተውዎ ፈተና እቲ ኲናት ከምቲ ዝሓሰብዎ ብሓጺር ግዜ ዘይምውድኡ እዩ። ንፕሬዚዳንት ኣሜሪካ ዶናልድ ትራምፕ ኣብ ቅድሚኦም ኣርባዕተ ኣማራጽታት ጥራይ ከም ዘለዎም ተንተንቲ ገሊጾም። እዞም ኣርባዕተ ኣማራጽታት እንታይ እዮም? ብዛዕባ እዚ ጉዳይ ዝስማዕ ዘሎ ሓበሬታ እንታይ እዩ? ብዝርዝር ክትሰምዕዎ ኢኹም። ብኻሊእ ወገን ኢኮኖሚ ኢራን ብዝኸፍአ ኩነታት ሙሉእ ብሙሉእ ከም ዝወደቐ ተገሊጹ። ነዚ ኩነታት ብዝምልከት ዝተሰምዑ ጸብጻባት ብሰፊሑ ከስምዐኩም እየ። ክሳብ መወዳእታ ምሳይ ጽንሑ። ብመጀመርያ ቀዳማይ ሚኒስተር እስራኤል ቤንያሚን ኔታንያሁ ምሸት ኣብ ዝሃቦ መግለጺ ዘይተጸበናዮ ነገር ምዝራቦም ተሰሚዑ። ኣብ መራኸቢ ብዙሃን መዛረቢ ኮይኖም ኣለዉ። ቤንያሚን ኔታንያሁ ኣብ ዝሃቦ መግለጺ እቲ ሕጂ ምስ ኢራን ዝግበር ዘሎ ኲናት ምስ ተወደአ ባብኤል መንደብ ወይ ሆርሙዝ ሰርጥ ዝበሃል ነገር የለን፣ ታሪኻዊ ለውጢ ክትርእዩ ኢኹም ኢሎም ተዛሪቦም። እቶም ቀዳማይ ሚኒስተር ሕጂ ስግኣት ዓለም ኮይንዎም ዘሎ ናይ ሆርሙዝ ቀይሕ ባሕርን ባብኤል መንደብ ናይ ባሕሪ ወሽመጣትን ክተርፍ ዝኽእል ኣማራጺ መስመር ምፍጣር ኣዝዩ ወሳኒ ምዃኑ ኣረዲኦም። ነዚ ንምዕዋት ድማ ነዳድን ጋዝን ዝሕዙ ቡምባታትን ብዓረብ በረኻ ኣቋሪጾም ክሳብ መወዳእታ ሜዲትራንያን እስራኤል ብምዝርጋሕ ነቲ ናይ ነዳዲ ፍሰት ብሓጺር ግዜ ሙሉእ ብሙሉእ ድሕነቱ ዝተሓለወ ንገብሮ፣ ካብ ኲናት ጸኒሑ ከቢድ ለውጢ ክህሉ እዩ ኢሎም ተዛሪቦም። ቀዳማይ ሚኒስተር ቤንያሚን ኔታንያሁ ነዚ ምዝራቦም ስዒቡ መራኸቢ ብዙሃን ካብ ክልተ ሰሙናት ቅድሚ ሕጂ ፕሬዚዳንት ኣሜሪካ ዶናልድ ትራምፕ ካብ ኲናት ጸኒሑ ካርታ ኢራን ከምቲ ዝነበሮ ኣይቕጽልን እዩ ዝበልዎ ነገር ብምውሳኽ ኣብ ኢራን ዝተሓሰበ ሓደ ከቢድ ነገር ክህሉ ከም ዝኽእል ይገልጹ ኣለዉ። እዚ ከምዚ ኢሉ ከሎ ናይ ፕሬዚዳንት ኣሜሪካ ዶናልድ ትራምፕ ናይ ቀዳማይ ሚኒስተር እስራኤል ቤንያሚን ኔታንያሁን ጉዳይ ብሰፊሑ ይዛረብ ኣሎ። ኣብ ማእኸላይ ምብራቕ ባርዕ ኲናት ክነድድ ከሎ ናይ ክልተ ዓበይቲ መራሕቲ ፖለቲካዊ መጻኢ ዕድል ህልውና ቀጻሊ ውሳነታቶምን ንዓለም ኣቓልቦ ስሒቡ ኣሎ ዝበሉ መራኸቢ ብዙሃን ቀዳማይ ሚኒስተር እስራኤል ቤንያሚን ኔታንያሁ ፕሬዚዳንት ኣሜሪካ ዶናልድ ትራምፕን ኣብዚ ኣዝዩ ኣስጋእን ዝተሓላለኸን ኲናት ውሽጢ ንመጻኢ ዕድል ዓለም ዝውስን ቀንዲ ዕድለኛ መራሒ ኮይኖም ቀሪቦም ኣለዉ ኢሎም እቲ ጸብጻብ። ናይ ክልቲኦም መራሕቲ ፖለቲካዊ ህይወት ይኹን ናይቲ ዞባ ድሕነት ሙሉእ ብሙሉእ ዘንጠልጠለ ኣብቲ ሕጂ ዘካይድዎ ዘለዉ ስልቲ ኲናት ቀጻሊ ውሳነታቶምን እዩ ዝበሉ ቀዳማይ ሚኒስተር እስራኤል ቤንያሚን ኔታንያሁ ካብ ዓመታት ቅድሚ ሕጂ ጀሚሮም ኢራን ኒክለራዊ ኣጽዋር ንምዕጣቕ ኣብ ጥቓ ምብጻሓ ብተደጋጋሚ ብምልዓል ንብሄራዊ ድሕነት እስራኤል ቀንዲ ዓብይን ስግኣት ኢራንን እያ ብምባል ብጽኑዕ ክኸሱን ጸኒሖም ዝበለ ቢቢሲ፣ ካብዚ ብተወሳኺ ኢራን ከም ሓማስን ሂዝቦላን ዝኣመሰሉ ኣብቲ ዞባ ዝንቀሳቐሱ ሓይልታት ብብርቱዕ ከም እትድግፍን ሚሳይላት ከም እትሰርሕን እቶም ቀዳማይ ሚኒስተር ብጽኑዕ እናተዛረቡ ጸኒሖም እዮም። ነዚ ስግኣቶም ንምውጋድ ክብሉ ድማ ንኢራን ንምጥቃዕ ንዓመታት ክዳለዉ ዝጸንሑ ቤንያሚን ኔታንያሁ ካብ መዓልታት ቅድሚ ሕጂ ውጥረት ተፈንጂሩ ሎሚ 20 መዓልታት ዝኣክል ኲናት ኣሜሪካን እስራኤልን ምስ ኢራን ናብ ዝተፈለየ ኲናት ምእታዎምን ቢቢሲ ገሊጹ። ኣብ መንጎ ኢራንን እስራኤልን ኲናት ክውላዕ ከሎ እስራኤል ኣብ ወተደራዊ ትካላት ኢራን ኣብ ላዕለዎት መራሕቲ ኣዝዩ ከቢድ መጥቃዕቲ እናፈጸመት ትርከብ። እዚ ወፍሪ ንህላወ እስራኤል ዝግበር ቃልሲ ምዃኑ ዝኣመኑ ቀዳማይ ሚኒስተር እስራኤል ቤንያሚን ኔታንያሁ መንፈሳዊ መራሒ ኢራን ኣያቶላ ዓሊ በዚ መጥቃዕቲ ምቕታሎም ስዒቡ እስራኤል ዝሓዘቶ ናይ ኲናት መደብ ዓወት ሓደ ዓብዩ ስጉምቲ ንቕድሚት ምኽያዱ ይሓስቡ ኔታንያሁ። ናይ ኢራን ሚሳይላት መፍረይ ትካላትን ወተደራዊ መራሕቲ ናይ ኲናት መሳርሒ መቐመጥታትን ዕላማ ተገይሮም ከቢድ ጉድኣት በጺሕዎም ከሎ፣ እዚ መጥቃዕቲ ንናይ ኢራን ኣጽዋር ናይ ምፍራይ ዓቕሚ ንብዙሓት ዓመታት ንድሕሪት ከም ዝመለሶ ከም ዘደንጎዮን ኔታንያሁ ብጽኑዕ ይኣምኑ። ኔታንያሁ እዚ ኲናት ኣብ ማእኸላይ ምብራቕ ዘለዎ ሚዛን ሓይሊ ሙሉእ ብሙሉእ ከም ዝቐየሮ፣ ማእኸላይ ምብራቕ ይኹን ኢራን ካብዚ ጸኒሑ ናብቲ ቀደም ንፈልጦ መንነታ ከም ዘይትምለስ ብልበ ሙሉእነት እናተዛረቡ ተሰሚዖም ኢሉ ቢቢሲ። ይኹን እምበር ቀዳማይ ሚኒስተር ኔታንያሁ ዝሓሰብዎ ናይ ኢራን ስርዓት ለውጥን ፖለቲካዊ ዕድልን ብቐሊሉ ዝግልበጥ ኮይኑ ኣይተረኸበን ዝበለ ቢቢሲ፣ ምቕታል ኣያቶላ ዓሊ ስዒቡ መንግስቲ ኢራን ክፈርስ ይኽእል እዩ ኢለ ኣብ ገለ ሰበ ስልጣናት ስልጣናት እስራኤል ተኣሚኑ ነይሩ። ይኹን እምበር ክሳብ ሕጂ ኣብ መሬት ዘሎ ሓቂ ነዚ ኣየርእን ኢሎም። ተቃወምቶም ንዘረባ ኔታንያሁ ብምንኣስ እቲ ኲናት ንኩነታት እቲ ዞባ ይቐይሮ ይኹን እምበር ንመንበረ መንግስታት ኢራን ፈጺሙ ኣይንቀሳቐሱን ብምባል ንቀዳማይ ሚኒስተር እስራኤል ቢንያሚን ኔታንያሁ ነቐፌታ ኣብ ልዕሊ ኔታንያሁ ጽኑዕ ነቐፌታ የቕርቡ ኣለዉ። ኔታንያሁ ንዓመታት ኣብ ልዕሊ ኢራን መሻርክታ ወሳኒ ዓወት ከም ዝረኸበ ንዓመታት ቃል እናኣተወ እናደጋገመ ዝጸንሑ መራሒ እኳ እንተኾኑ ሎሚ እውን ንሓማስ ገለ ክፋል ጋዛ ከም ዝቆጻጸሩ ይርከብ። ናይ ሊባኖስን ሂዝቦላን ሕጂ እውን ንእስራኤል ምውጋእ ኣይቋረጸን። ካብ ኩሉ ንላዕሊ ድማ ኢራን በቲ ዝነበራ ኣተሓዳድራ ስርሓ ክትቕጽል ምኽኣላ ኔታንያሁ ከቢድ ፖለቲካዊ ውድቀት መርኣያ ክኸውን ይኽእል ኢሎም ተንተንቲ ብብርቱዕ ይነቕፍዎ ከም ዘለዉ ቢቢሲ ገሊጹ። እስራኤል ነቲ ናይ ጋዛ ኲናት ከይወደአትን ኣብ ሊባኖስ ድማ ዳግማይ ግጭት ኣብ ዝተላዕለሉ ኲናት ጽኑዕ ናይ ነዊሕ ግዜ ስትራተጂ ፖለቲካውን ዲፕሎማስያውን እንተዘይተኺሉ ነባሪ ሰላም ምምጻእ ከም ዝጽገም ተንተንቲ ይስማዕምዑ። ካብዚ ብተወሳኺ ኢራን ብኣሜሪካን እስራኤልን መጥቃዕቲ ንዝተቐተልዋ ላዕለዎት መራሕቲ ብቕልጡፍ ብምትካእ ኣብ ልዕሊ እስራኤል ኣብቲ ዞባ ዝርከባ መሻርክቲ ኣሜሪካን ሃገራት ዝለዓለ ናይ ሕነ ምፍዳይ መጥቃዕቲ ብምጥንኻር ክትቕጽል እያ ኢሎም። በዚ ምኽንያት እዚ እስራኤላውያን ኣብ ኢራን ናይ ድሮን ሚሳይላትን መጥቃዕትን ስጋት ውሽጢ ምእታው ኣብ ሃገሮም ኣብ ከቢድ ሽበራ ክነብሩ ተገዲዶም ኣለዉ። ኔታንያሁን ዶናልድ ትራምፕን ካብ ርሑቕ መጥቃዕቲ ምፍጻም ወጻኢ ናይ ባዕሎም ወታደራት ናብ መሬት ኢራን ክልእኹ ከይደልዩ ክመኻኸሩ ጸኒሖም። ካሊእ ናይ ዓለም ጫፍ ድማ ናይዚ ግዙፍ ኲናት መጻኢ ዕድልን ኣንፈትን እቲ ዞባን ሙሉእ ብሙሉእ ዝንጥልጠልን ኣብ ቀጻሊ ስጉምታት መረጻታት ፕሬዚዳንት ኣሜሪካ ዶናልድ ትራምፕ እዮም። እስራኤል ብናይ ኣሜሪካ ስለያን ድሕነትን ሓበሬታታት ብብርቱዕ እናተሓገዘት ኣብ ኢራን መጥቃዕቲ ክትቕጽል ከላ፣ ኢራን ብምፍዳይ ኣብ ልዕሊ ላዕለዎት መራሕታ መሰረተ ልምዓት ንዝበጽሐ ጉድኣት ወሽመጥ ሆርሙዝ ብምዕጻብ ኣብ ሃገራዊ ናይ ነዳዲ ኣቕርቦትን ኣዝዩ ከቢድ ጸቕጢ እናፈጠረት ትርከብ። ፕሬዚዳንት ትራምፕ ምስ እስራኤል ብምዃን ነዚ ኲናት ክጅምሩ ከለዉ ቀንዲ ዕላምኦም ኣብ ኢራን ስርዓት ለውጢ ምምጻእ፣ ኣሜሪካ እትደልዮ ዓይነት ኣተሓዳድራ ምምስራትን ናይ ኢራን ኒውክሌራዊ ኣጽዋር ወናኒት ናይ ምዃን ተስፋ ሙሉእ ብሙሉእ ምጥፋእን ነቲ ዝተጻረየ ዩራኒየም ምምቻው ጉዳይ ንሓንሳብን ንመጨረሻን ምውዳእን ነበረ። ሕጂ ውጥረት ኣብ ዝለዓለሉ ናይ ሓይሊ መሰረተ ልምዓትን ክጥቅዑ ኣብ ጀመረሉ እዋን እቶም ፕሬዚዳንት ኣርባዕተ ኣማራጽታት ኣብ ቅድሚኦም ተደቂኖም ኣለዉ። እቲ ቀዳማይ ኣማራጺ እቲ ሕጂ ዝካየድ ዘሎ ቀጻሊ ናይ ኣየር መጥቃዕቲ ተጠናኺሩ ምቕጻል ኮይኑ፣ ኣሜሪካ ከበድቲ ናይ ኲናት ኣጽዋራትን ናብቲ ዞባ ብብዝሒ ብምውጻእ ንናይ ኢራን ግዙፍ ናይ ነዳዲ ምምቻው መሰረተ ልምዓትን ሙሉእ ብሙሉእ ክትድምስስ ትኽእል እኳ እንተኾነት፣ እዚ ስጉምቲ ንዓቕሚ ምክልኻል እታ ሃገር ካብ ምድካም ሓሊፉ ንዓመታት ዝጸንሐ ናይ ኢራን ሰውራዊ ስርዓትን ካብ ስልጣን ምውራድ ሰላማዊ ምስግጋርን ክመጽእ ዘይኽእል፣ እንታይ ደኣ እቲ ህዝቢ ኣብ ልዕሊ ኣሜሪካ ጽልኢ ክሕድር ከም ዝኽእልን ይገልጹ። ብኣንጻሩ እዚ መጥቃዕቲ ንኢራን ንሰላም እቲ ዞባ ስግኣት ዝኾኑ ካልኦት ተዋጋእቲ ጉጅለታት መዕቆቢታት ንኽትኸውንን ዝያዳ ብዙሓት ኣስጋእቲ ጉዳያትን ንኽፈጥሩን ከም ዝገበራ ኢሎም። ሚኒስተር ወጻእቲ ጉዳያት ጀርመን ጆን ዌድፋል እዚ ስጉምቲ ኣሜሪካ እቲ ዝድለ ሰላማዊ ለውጢ ከም ዘይመጽእን ካሊእ ንፕሬዚዳንት ዶናልድ ትራምፕ ዘለዎ ካልእ ኣማራጺ ንፍሉያት ወታደራዊ ሓይልታት ኣሜሪካ ብቐጥታ ናብ መሬት ኢራን ብምእታውን ንኢራን ገጽ ንገጽ ምውጋእን እዮም። ኢራን ካብ ክልቲኤን ሃገራት ኣዝያ ሰፊሕ ኮይና ዶባታ ምስ ቱርክን ኢራቅን ኣዝዮም ጎረባብታትን ካብ 600,000 ንላዕሊ ወታደራት ምድሪ ኣሰልጢና እትሕሉ ጽንዕቲ ሃገር ብምዃና እዚ ናይ ፕሬዚዳንት ዶናልድ ትራምፕ ካልኣይ ወታደራዊ ስጉምቲ ኣዝዩ ደማውን ከቢድ ክሳራን ከስዕብ ከም ዝኽእል ተገሊጹ። ፕሬዚዳንት ትራምፕ ግና እዚ ንሰራዊት ኣሜሪካ ናብ ኢራን ንምጥቃዕ ዝፈርሑ ድዮም? ካብ መራኸቢ ብዙሃን ንዝቐረበሎም ሕቶ ክምልሱ ከለዉ ዝፈርሖ ነገር የለን፣ ኣማራጺ እንተኾይኑ ምውሳደይ ኣይተርፍን ኢሎም ተዛሪቦም። ሳልሳይ ንፕሬዚዳንት ኣብ ጉዳይ ኢራን ዘለዎም ኣማራጺ ካብ ምውጋእ ሓሊፉ ኣሜሪካ ንፍሉያት ወታደራዊ ሓይልታት ብምስጢር ኣብ ኢራን ብምዕስካር ንኣሜሪካን እስራኤልን ከቢድ ስግኣት ዝኾኑ ናይ ኢራን ዝተጻረየ ዩራኒየም ምምቻውን ነጢቖም ክወስድዎ ልክዕ ከምቲ ንመራሒ ቬንዙዌላ ኒኮላስ ማዱሮ ኣብቲ ቤተ መንግስቶም ብለይቲ ንምሓዝን ናብ ኣሜሪካ ንምእሳርን ከምቲ ዝተሓሰበ ዓይነት ዝተወሃሃደ ኣዝዩ ፍሉይን ዝተሓላለኸን ወፍሪ ክገብሩ ከም ዝኽእሉን ተጠቂሙ። ራብዓይ ናይ መወዳእታ ናይ ፕሬዚዳንት ኣማራጺ ድማ 90% ዝኸውን ናይ ኢራን ጽሩይ ነዳዲ ዝጻረ ናይ ከርሲ ደሴት ካልኦትን ሙሉእ ብሙሉእ ናይ ኢራን ናይ ነዳዲ መሰረተ ልምዓትን ብእግረኛ ወታደር ምቁጽጻርን ዝሓሸ ኣማራጺ ምዃኑ ገሊጾም። በዚ ኲናት ንከርክ ደሴት ዝቆጻጸር ኣካል ንመወዳእታ እቲ ኲናት ይቆጻጸር ኢሎም ብግልጺ ተዛሪቦም። ኲናት ካብ ቁጽጽር ወጻኢ እናኾነ ኣብ ዝመጸሉ እዋን ዘይሕሰብ ዝመስል ናይ መወዳእታ ኣማራጺ ድርድር ዲፕሎማስን እዮም። ኢራን ኣብ ልዕሊ ኣሜሪካ ዝኾነ ይኹን እምነት ስለ ዘይብላ ፍጹም ገለልተኛ ዝኾነ ኣወሃሃድን ጽኑዕን ውሕስነት ትደሊ። በዚ ኣጋጣሚ ድማ ክእመኑ ዝኽእሉ ናይ ክልቲኤን ሃገራት ኣሸማገልቲ ኮይኖም ክቐርቡ ዝኽእሉ ፕሬዚዳንት ሩስያ ቭላድሚር ፑቲን እዮም። ብኣሸማጋልነት ብቭላድሚር ፑቲን ኣሜሪካን ኢራን ንምዝራብ ከምኡ እውን ኣሻቓሊ ዝኾኑ ናይ ኢራን ዩራኒየምን ምምቻው ናብ ሩስያ ክኣትዉ ንምግባር መደብ ኣቕሪቦም ነይሮም እኳ እንተኾኑ ፕሬዚዳንት ዶናልድ ትራምፕ ነዚ ሓሳብ ሩስያ ሙሉእ ብሙሉእ ነጺጎሞ። ፕሬዚዳንት ትራምፕ ኣብ ልዕሊ ኢራን ወታደራዊ መጥቃዕቲ ብምፍጻሙ ኣሜሪካ ትደልዮ ስርዓት ለውጢ ምምጻእን ብመዓልታት ውሽጢ ከም ዘይከኣል ሕጂ ብተደጋጋሚ ተዛሪቦም። ነዚ ስዒቡ እቶም ፕሬዚዳንት ካብ ኣብ ውሽጢ ሃገሮም ዘለዉ መሻርክቶም ጀሚሩ ንወታደራዊ ስጉምትታት ከቋርጡ ከቢድ ጸቕጢ እናተገበረሎም ይኹን እምበር ካልኦት ሃገራት ዓለም እውን ኣሜሪካ ግጭት ዝፍጠረሉ ኣህጉራዊ ቁጠባውን ጽልዋ ንክተቋርጽን ነቲ ጉዳይ ብዲፕሎማስያዊ መንገዲ ንክትፈትሖን ብጽኑዕ ይጽውዑ ኣለዉ። ፕሬዚዳንት ትራምፕ ዝጀመርዎ ኲናት ብቐሊሉ ዝውዳእ እኳ እንተዘይኸውን ኣዝዩ ዘይተጸበናዮን ብቐሊሉ ዘይንግምቶን መራሒ ብምዃኖም ብሃንደበት ተላዒሎም ኣሜሪካ ኣብቲ ኲናት ዓወት ክትረክብ እያ ብምባል ነቲ ወታደራዊ ስጉምቲ ከቋርጡ ብምእዛዝ ነቲ ኲናት ብሃንደበት ከቋርጥዎ ከም ዝኽእሉ ብሰፊሑ ይጽበ። እዚ ሃንደበታዊ ውሳነ ትራምፕ ክሳብ ዝመጽእ ግና ኢራን ንዓመታት ዘዳለወቶም ኣዕነውቲ ሚሳይላትን ሙሉእ ብሙሉእ ክሳብ ዝውድኡ ወይ ብኣንጻሩ ኣሜሪካን እስራኤልን ነቲ ቀጻሊ ናይ ኢራን ናይ ኣየር መጥቃዕትታት ደው ከብሉ ዝኽእሉ ናይ ኣየር ምክልኻል ዓቕሚ ክሳብ ዝጠፍኦም ክልቲኦም ሓይልታት ነንሕድሕዶም እናተዋግኡ ኲናት ከም ዝቕጽል ተገሚቱ። ከም ዝብልዎ ተንተንቲ ቀሊል መሲልዎም ዝጀመርዎ ኲናት ከቢድ ዋጋ እናኽፈሎም ዘለዉ ፕሬዚዳንት ኣሜሪካ ዶናልድ ትራምፕ ቀዳማይ ሚኒስትር እስራኤል ቢንያሚን ኔታንያሁን ክልቲኦም ሕጂ እቲ ጉዳይ ንምጽላም ዝተፈላለየ መንገድታት ይፍትኑ እኳ እንተኾኑ ነገራት ግና ዝዕወተ ይመስሉን ንክልቲኦም ብብርቱዕ ጨኒቖም ኣሎ። ብኻሊእ ወገን ኣብ ኣውሮፓ ዋጋ ነዳዲ ሕጂ እውን ብብርቱዕ እናወሰኸ ይርከብ። ኣብ ኣሜሪካ እውን ብተመሳሳሊ ዋጋ ነዳዲ ብብርቱዕ እናወሰኸ ይርከብ። ነዚ ስዒቡ ሚኒስተር ምክልኻል ዩናይትድ ኪንግደም ኢራን ኣብ ወሽመጥ ዝርከቡ ናይ ጸዓት ትካላትን ምስ እትዕጥቕ ጸኒሓ ብሪጣንያ ነተን ናይ ወሽመጥ ሃገራት ናይ ምክልኻል ደገፍ ከም እተጠናኸረን ሚኒስተር ምክልኻል ጆን ሄሊ ምሸት ኣብ ዝሃብዎ መግለጺ ተዛሪቦም። ኢራን ትማሊ ለይቲ ኣብ ዝኸፈተቶ መጥቃዕቲ ንዞም ዝያዳ ንምዝራግ ዝኽእሉ ግጭታት ዝያዳ ዘጋድድ ምዃኑ ዝገለጽዎ ድማ ወሲኾም። ኣብዚ ናይ ንብረትን ኪሳራን ናይ ነዳዲ ዋጋ ዘለዎ ጽልዋ ምርኣይ ንኽእል። ስለዚ ነቲ ወሽመጥ እንደገና ንምኽፋት ኣብ ዝግበር ዝኾነ ጻዕሪ ውሽጢ ክሳተፉ ምስ ዝደልዩ ካልኦት መሻርክቲ ሃገራት ዝከኣለና ኩሉ ንምግባር ግዜኡ ሕጂ ኢሎም። ብፍላይ ኣብ ዋጋ ነዳዲ ዓለም ዘለዎ ጸቕጢ ንምጉዳል ኣዝዩ ጽቡቕን መንገዲ ነቲ ግጭት ምርጋእን ደው ምባልን ምውሳን እዮም። እንተዘይኮይኑ ብቕጽበትን ተሳተፊት ከም እትኸውን ነረጋግጽ ኢሎም። እዚ ከምዚ ኢሉ ከለዉ ዋጋ ነዳዲ ብብርቱዕ እናወሰኸ ይመጽእ ኣሎ። ነዚ ስዒቡ ኢራን ካብ ክልተ ሰሙን ቅድሚ ሕጂ ዝተኸፈተላ ኲናት ካብ ዝተቐተልዋ 1500 ንላዕሊ ዜጋታት ብተወሳኺ ኣዝዮም ብዙሓት መሰረተ ልምዓትን እናተደምሰሱ ይርከቡ። ንኢራን ናይ ኲናት ኣጽዋር መፍረይ ትካላትን ብብዝሒ እናተደምሰሱላ ይርከቡ። ኣብዚ እዋን እዚ ድማ ኢራን ናብ ወጻኢ እትልእኾን ካብ ወጻኢ እተእትዎን ፍርያት በቲ ኲናት ምኽንያት ሙሉእ ብሙሉእ ስለ ዝተቋረጸ ኢኮኖሚ እታ ሃገር ኣዝዩ እናወደቐ ኣብ ኣስጋኢ መስመር በጺሑ ኣሎ። ኣብታ ሃገር ዝበጽሕ ከቢድ ቁጠባዊ ቅልውላውን ብምኽንያት ናይታ ሃገር መተኣታተዊ ገንዘብ ፍጹም ኣስጋኢ ብዝኾነ መልክዑ ንክወድቕ ምኽንያት ኮይኑ ኣሎ። በዚ ምኽንያት እዚ 1 ዶላር ኣሜሪካ ብ1.5 ሚልዮን ሪያል ኢራን እናተሸረፈ ከም ዘሎ ተገሊጹ። ካብ መዘዛ እቲ ኲናት ኣብ ደቡብን ከባቢን ጥራይ ዘይኮነስ ኣብ ኣፍሪካ ክሳብ ኤሽያን ካብ ሰሜን ኣሜሪካ ክሳብ ደቡብ ኣሜሪካን ዘለዉ ሃገራት ኣብ ከቢድ ቁጠባዊ ቅልውላው እናተሓመሱ ይርከቡ። ሃገራት መጠንቀቕታ ምሃብ ዝተፈላለዩ ስጉምታት ምውሳደን ቀጺለን ኣለዋ። ክቡራት ሰማዕትናን ሎሚ ዘደለናዮም ሓጸርትን እዋናውን ሓበሬታታት ነዚኦም ይመስሉ። ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።